ቤት እግዚአብሔር መጻኻ ሓወይ ሓፍተይ ንበሃል በየማንና በጸጋምና ደሎ ምስ ጽቡቕ ፍሽኽታ ላኸም መስገን كلهم قاعد عن مصاخهم نفس وقفنا في الله كاغاش انتلخم حدث مصاخهم جاء بهر يباركم كعب سلام دحان مصاخهم لاهم مسكن اتوم ابيت كاز نبرو بصانيم كل غزي انتي غبرخا اسكندبل كلنا لاهم مسكن بقى اذا معلت زي حنت خبتن معلتي نغيابير نودسل معلتي املاهم مسكن ስለዚህ ለዛ ዕድል ስለዛሃበና ናአምላኽ نمسكنه الله مسكن ስለዚህ ነው ወከፍና ካብርሑ ካብ ቀረባ ድመጻና አበይቲ ናሽቱ الله مسكن ወቃብ ሰላም በደሃና ቤት እግዚአብሔር መጻና الله مسكن መዘምራንካ እግዚአብሔር ይባርክን እስከ እግዚአብሔር ይባርክን በለን الله مسكن እግዚአብሔር ይባርክን እግዚአብሔር ከአይዕቢኽን በት መንፈሳው በሁሉ ነገር እግዚአብሔር መስከን ዕብየት ይኹነልክን ሙሳኽ ይኹነልክን بكله أملاخ مسكن جاء بهير يسفعخن بتاعي بارخ نبقى الأملاخ كن كيدينا لما عنتي بقى الأملاخ زقلق لنا حويناتيو ناتو بهتا مالتيو سلز ويلكام ناتو صاب لعل بركة يسخر راقت أني عقبل تاني عبت التحيثاني رابط عمامه أجي صفات الله هالشي كبرنا أملاخ يخون أجيخا كمتي بمزمور مجس قويت أخزار بنا تاني حيو بغالوخ أجابير هياوي لما عنت زخوان قال الله أمسكنا كنجمرينا بروخ زخون كاجابير أملاخ سلزاق زيزي أخانا مسكنا كالنا أبولو معنتي قال كادلينا بكرمي خلنا مو كم تزاربنا نأمنينا جابير أبو خلو جزي سلت سمعنا لومون نقال كاتتجه أمون قناون سلزل خاكبرن هبكا بزا ساعة زي أجابير نتزبهال قال كنستوعل أمرونا قد كفت بشم يسوس نتسلي جابير بتقال موعنا ترى كين خيد جابير تقالونا بهوتنا سجاخ لبس كترد أننا نصلي بزي بقى خحنت نكبرين خلنينا سلس سمع كنا تمسكن بشم يسوس آمين يا ريت ما يستيخ جمر أشي كان من لقط أنا ناس بغومي لوم عنتي النريوك قال كاب وانجيل ماريكوس معرف 10 دخلته فقدي 20 شعتن 30 زل حسابنا عنري وانجيل ماريكوس كاب معرف 10 دخلته كاب 20 شعتن كسب فقدي 30 قدمي نتقال من بابي أبزبوت هذس معرف 10 تخلته يسوس بمثلها جميرو خزاربي جمرمو دحار استفلا لي نتزاربهم متيخا بزربا ما انت تلفوها فريساويان قاليهم كاب هيرودوساويان كا استفلا لي حتوتات كم تو جميرو ان تزاربو خلو نسخ ايمل سلم نيرو حدا خبتهم صحافتي ابزا فقدي 20 شمون تنزل لاجن حدا خبتهم صحافت خاص بتكركرومن بت يسوس ملسلهم زنبر ملسن تجري مخان يسوس حنت حتى حيز اللماتي مالتي تحتهم تايا كفقدي 20 شمون تنكجمر كاب صحافتي حدا كركروم سمعوا قربا صبق كم زملسلهم ريخا كاب كلن تزازاتسي عينيتي قداميتي الى حاتته يسوس ملسه تقدميتي ازيها اسرائيل سمع እግዚአብሔር አምላኽና ንሱ በይኑ እግዩ እግዚአብሔር ንእግዚአብሔር አምላኽካ በሙሉእ ልብኻን በኩሉ ነፍስኻን በኩሉ ሐሳብካን በኩሉ ኃይልኻን አፍቅሮ ተቀዳመይተ ትእዛዝ እዚያ እታ ኻልእታ እትመስላ ድማ ንብጻይካ ከም ነፍስኻ አፍቅሮ ያ
ካብዚኣተን ተዓቢ ካልእ ትእዛዝ የልቦን ይብል ስለዚ እታ ሕቱኡ እዚ ሰብ እዚ ኣብዚ ኢየሱስ ዘቕርበሉ ዘሎ ደረጃ ካብተን 10 ትእዛዛት አይነት ቀዳመይቲ ወይ ብመስርዕ ተሰሪዕና ኣለዋ ንኽብል ኢሉ ይኮነን ግን ከዓ ኣብቲ እንግሊሽ which one is the most important ይብሎ እታ ዝዓበየት አይነት ወይ እታ አውራ ቀንድስ እንታይ ያይሉ ኢየሱስ ሓትት ዘሎ ማለት እዩ ኢየሱስ ንሰላም መምላስ ይኹን ወይ ነተሰቢሉስ ሽዑ ዘምጽኦ ሓድሽ ሓሳብ ኣይኮነን እዚ ንኣምላኽ መፍቃር ዝብል ነገር ሕጂ ዝመጸ ነገር ኣይኮነን እዚ ከዓ ካብ ብሉይ ኪዳን ኮት ገይሩ እዩ ዝዛረብ ዘሎ ማለት እዩ ኣብ ዘዳግም ምዕራፍ 6 ፍቅዲ 4 ንሳ ተቃል ኢና ንረኽባ ኣብዚ ቦታ እዚ ክንርኢ ከለና ኣብ ዘዳግም ምዕራፍ 6 ኣብዚ ቦታ እዚ እግዚአብሔር ንህዝቢ እስራኤል ዝሃቦም ትእዛዝ ነይሩ ካብ ግብጽ ወጽዮም ኣብቲ በረኻ ኣብ ዝመላለሱሉ ዝነበረ ግዜ እግዚአብሔር ቀድሚ ከነዓን መእታዎም በሙሴ ቢሉ ዝሃቦም ትእዛዝ ኣብኣ እንተርኢናያ ቀድሚ ከነዓን መእታዎም en ኣብቲ ዝኣትዎ ኻስ ምእንቲ ክጥዕሞምን ዕድሚዮም ንኽነውሕ ብሰላም ንኽነብሩስ እዚ ነገር ክገብሩ ይብሎም ማለት እዩ ስለዚ ኣብ ምዕራፍ 6 ፍቅዲ 3 ጀሚረ ከምበባስ ስለዚ ወእስራኤል ስማዕ ከምቲ እግዚአብሔር ኣምላኽ ኣቦታትካ ዝበለካ ክጽብቐልካን ካብታ ማዓርን ካብታ ጸባን ማዓርን እተውሕስ ሃገር ድማ ኣዚኻ ክትበዝሕን ክትገብሮ ተጠንቀቕ ፍቅዲ 4 ወእስራኤል ስማዕ እግዚአብሔር ኣምላኽና ሓደ እግዚአብሔር እዩ ንስኻ ድማ እግዚአብሔር ኣምላኽካ ብኩሉ ልብኻን ብኩሉ ነፍስኻን ብኩሉ ኃይልኻን ፍተዎ ኣብዚኣ እታ ክሪኣ ደሊ ዘለኹ ሎማዓንቲ እንሪኣ ማለት እዩ እተን ዝብለን ዘሎ ሓሳባት ኣብዚኣ ክንሪና ተዓባይ ትእዛዝ ምስተባህለስ ንእግዚአብሔር ኣምላኽካ ከምዚ ብኩለንትንኻ ብልብኻ ብሓሳብካ ብከምዚ ኣፍቅሮ ኣይኮነን ኢሉ ጀሚሩ ቀድሚኣ ዝበላላ ወእስራኤል ስማዕ እግዚአብሔር ኣምላኽካ ሓደ እግዚአብሔር ኢሎም ኢየሱስ ከዓ ድሓር ክዛረብ ከሎኻ እግዚአብሔር ኣምላኽካ ንሱ በይኑ እግዚአብሔር እዩ ክብሎን ከሎ ንርኢ ንምንታይ ዕላማ እዩ ዝብል ክንርኢና ቀድሚው ግን ህዝቢ እስራኤል ወእስራኤል ኢሉ ስለዝዛረብ ዘሎ ንኣምላኽ መፍቃር ከምዚ ንኹሉ ዝተዋህቦ ኣይኮነን بملك عملاق استفترة خلص نعملاق كفكر كم زخم جبوء استواه وعينت فتيز جبرو فتيز قدفو عينت هيكونن سلازي كم دب بيجرنا نرأيه كاب ناب زبل الله سلازي توم تقبلتنا إذا دب بس إسرائيل إلو سبيسيفيك جرواز الله مالتيو إسرائيل وين كاب تخلق زفاليوم سلنا فلتو ديتيل كي أتخو جلا نتبجن كابتا أبراهام كاب عليت كاب هزبها كاب كله تفليلو زوج الله جزي أبراهام كم أنا بله مسواتس التاريخ مونغو زلخ لون فولتينا أملاخ نبرغو متي كم زخت كوني خاننا بله بزح تصفاتات النات ولو متي إسماعيل مونغو توليدو إذا كل حليفو جابير تسات الوانيرو نقرب جزي أملاخ ندجنا مستملسو أم عرف عسى شوعات زفترة تنتايبلو كم تقدميتي مجمريا قال أتي لزنا برس حجون كبار خكائي إلو أبكر ما يتملالس فتصوم كأخون مسبلس إجابير حجون أبتقالو خمزلو إجابير عم حلوي خمزلو حجون كم زبار خويات ولو أب أزبلاجن فلي زبلة الله أبتم عرف عسى شوعات فغدي تشعات جميرة خمببا أملاخ دما سوري دغلتي فيكم أوريت زفترة معرف عسى شوعات كفغدي تشعات جميرة خنبب أملاخ دمان أبراهام بلو نسخا كيدانيك تحليخا نسخان بدحريخاون زرقها أول دوم تحلو اتي أمونغوخان بدحريخا دما أبزرقها زلو مو نسخاتكم تحلو وخيدان ازيو أباخاتكم تبعتا يزبل خلو يجزر سقع البخم جزرو إذا دمانة أمونغوخم من زلو كيدان ملكت كخونيو يبل سلازي اتقدميو زلو كابتا فقد حدا جميرو جنسي إجابير النبارخو نعاخا إذا مدر زل خيا كل مدر خنان نعاخا بدحري خدمان زر خنزل عالم كهبين نابلس بزوحنا يبرخت نجاريز نجار كم تمجمري لك كازنا وركو جن أيكوناني حجزيا أنا قدم كبارخة كأننا بالكوس تسفعت والكانيرة حج جنات كخت جبروز جبا كترا كأسالله برخة أبراهام سي نخلو فنو أيكونان كل زقبالو أيكونان سلازي اتزفاليو نجار كأبزي أخ أنت جيرو
أنا نايتا كيداني إزي الله لك كم زي ناي كونترات عينت ناتي أجريمنت أنا خبار خكاه نسخة بجزرت إذا جزرت بهالكاس أمونغوين أمونغوهان ملكت تخون سب كم زي قال كيدان كجبر كلوس سب أي كسع مودعتها نبل بزح قال أبكر ما أملاخن سبني عتو تاسبيت خاطر عتبل كم مسبلو نمك لكتو تبعيلوس قال بيت جورو إذا بدي أزب لازلو كم تيك على بيت بدقة الرأي كونت أوكي أنت يكبلي ليه كم زي إذا على بيت زيها كابتاز جبر كلا جزيس شعاي كون كان كم سبع دار كون قال عينت تبل إذا على بيت زيها بجزارة السعناية بزتفعل عليهم خنيت نمتينا بقول جزي الساعة توتياس تقريبا تترف ده الله أم حلوي الله سا إذا كلت سبعين سبيت الناب حدا التمت على بيت مقبارة يكونتن أملاخ مجمريات حقي إجابة رزق ما توسرعت الله مجمريات سبعين سبيتن سكيدان كاتو بقال مساتوس كلتي أم بحنساب مسحدر حادث جاي خونو إزي أملاخ رزق ما توسرعتي سلازي إتحاد مخان على بيت مستعتها تو زي كونت مت بحنساب مسحدر قدامني هوانسي فلت أتبل سلازي أبزبوت هذا أملاخ كيدان النعتوه بناتو سايد راي كبار خكمي دابله أبراهام كأخمز أمين النابله زخوده قد هيكونه لك إتا جزرت كأ أمونغو خان حزب إسرائيل كابه حزاب زفليهم سحادة جزرتي مش جن إذا جزرت زي أجن نخالق كم مفلي تكون كاي كونه نيلو أملاخ يبوه كابه حزاب زلهم سي كم مفلي على بيت كي جبر كسرح أنت خيدا أنسي مزيفلت النسب انتلو سينجل يخ مسلو لك يعمش إذا قلبيت زي أك جبرا خلقو بروحو سبسي أوكي بعد حداري قبل خيلي زي أجيرية رسعية أنت خيدا زي فلت النسب أنت متيجن بعد حداري له خرقني ويكفلني كلني حزب إسرائيل كأخومو حدا بعين رئيخاس جزوري يكون أنكتب لا يتخلني خا مخنياتو جزرت أتي علبو مستجزرس زشفن كدانا اللوو سلازي بعين ريوم زفل لنا جرسي أيكونن مالتي سلازي خ أجزابي هرسي أمونجوه زابن أيكونن يلوم إذا جزرت زياس أمونجوين ما فلت تاتخون إذا ملكت زي أذهب هذولوس أجزابي هير مسؤول كدان خجبريهم أجزابي هير ملكتي بوم مالتي سلازي حزب إسرائيل حدا إذا كدان زي اللاتو أمونجو أملاخن نتي تصفى أملاخ كقبلولو الزخولو حدا channel إجابير فتير اللهم مالتي سلازي كابزي زي أخم قداميتي نحزة حزب إسرائيل كم أننا بلغو قصلو خلو خاي ساق إمت بدحري خاي يعقوب إمت اتاشم كأخم نفلتا أبقى تغيره سلازي اتناي بيتي إلز بهالنجر أملاخ كابحاو برخت حيزو خهدم كلو نفلت أصل زخنات تاريخي برخت حيزو كم زي كهدم كله حوقي قتلوا يلو نوح إسرع عمت حليفو كملس كله إجابير ذهبوا تأزاز انتهى كابتاز واتس الله تبيتيل نبقى خمس ملسك كايلو سلازي إذا كله كثيرو أمانجو دينات أفيها بزحنا جراجات إموخا بزيحون كملس كله مسام لخ أبتيع تاليتي مستبع سخا بدحريخا شمو تغيرها مالتي سلازي إسرائيل زبل نجركا كابز ماتي سلازي أملاخ أبراهام أملاخ إسحاق أملاخ يعقوب زبلوه أملاخ ناتهم توهيبو حدقا إتا جزرت التبالكا كم مفلي كويناتهم مالتي أبزيا تحت إلنا خبزيا شعو كنكتسل كلنا بتا زداقم أباينا زلنا يا ريتا سلازي إذا صحفتي نمنيا تسديدا نزبل إسرائيلاوين سبيسفيك جيروس أنا تصيرواي أبزي أبدحريا قد إلى زلاجن وإسرائيل يلو سمع يلو أبتا شدشتا 4 مالتي زداجن وإسرائيل سمع إجزابير أملاخنا حدا إجزابير أنت هاي قبل سلازي دلي حزب إسرائيل أملاخ حدا مهانو فلتون ديو لذي إجزابير أملاخ كاس حدا إجزابير يلو يسوس كأت أني عقاد حركاس إجزابير أملاخ ناس نصو بينو إيو إجزابير يلو خا يسوس كاس كم تسقط زبل الله نقول سمع إلي إذن أقرم زلو مخنياتو حزب إسرائيل دحر كابزات معرف حدا جمير ناس اتنا يملاخ بوتاتهم زبل نقر يفلطيهم جنك أمس من واحد زي إن قتلوا خدو خلو نيوسيف زي فلت حدا نقص جبت 5 سنة فلت
ሽዑኡ ካብኡ ኣብ ገሊኡ ን400 ኣብ ገሊኡ ን450 ን430 ዝብሎ ግን ንኽንዱ ዝኣክል 400 ዓመት ዝኣክል ተገዚኦም እዮም እዞም ሰባት እዚኦም ከምዚ ሕሰብዎ ኣብ ገለ ግዜስ ን10 ዓመት ወይ ከም ኒው ካመር ኮይና ሞንራያ ከም ኒው ካመር መጀመርያ ክመጽእ ከሎ ብሕማቕ ዝሓልፍ ሰብ ኣሎ ተናይ መጀመርያ ኤክስፒሪየንስ ገሊኡ ኻ ከም ኖርማል ካ ዝሓልፍ ወይ ምስ ቤተሰብ ዝተፈላልይ ዝሓልፍ ኣሎ ነቲ ሓደ ክትሓቶ ከለኻ ኣይትዘክረለይ ክብል ኽእል ወይ ተናይ መጀመርያስ ከም መረርቲ ገይሩ ገልጸን ኽእል ተሓደ ኻ ከም ኖርማል የንዕኦ تخبداتوس يكردو أخيري حزب إسرائيل كمزي كم حد صار ناي حدا 2 عامات وين 10 عامات هيكونت 400 عامات يزصقات زلو سلازم 400 عامات كصقات كله حسابو كمزي نورمال مرير يعني رايل كاتراي كمزي حلف تبلع نغرسي ايكوناتن 400 عامات سي كمزي زنبره كان املاخ فلت ازرسي يدرغا أبتي مكراس أويم زتمتهم يلن زملسلهم يلن كاب أملاخ نلعلس نجبس أويان زتمتوه يبزح مقنعته كبيديو 400 عامسي تجازي ترحم أبو مالتي أب 400 عامات كأزفت أرنجرات كا زولدو لو زوالالدو زنبارو زموت لو زتخخ أوخا كمون نبلو يمتي مالتي سلازي نحدا كابتي جبس أوي زلوا سبعي كابتي جبس زلوا إسرائيل متى نحدا سب بزعبة أملاخ نجارني كتب له خلاص زمسكرون تعينت مسكري بزعبة أملاخ زفلتوس انتاي أملاخ أبوتاتنا أملاخ مسبرها مسكم زثنير أب حج بس يحجن أملاخ كم زحدو بيخ مسكر أملاخ أبوتاتنا إلو بك خمزي كوريعو أملاخ يكو زبلو نجار أيقونان مقنعته أبارنت ننوح تجازي يسلو زلوا مالتي حجي اتحسابي انتايو أبز جزيزي حزب إسرائيل نوح تتصغيتهم سلازت صنحو موسى كابت أوياتهم استلعله أم عرف سلستس أملاخ موسى خد السألهم كله نري موسى مس أملاخ كزارب كلوس بق عليه خكالخون حزبك أخب جبت خطو تصومي خاخب الكلوس حراي اللي يخيدو هيكون أنت يكبلومي أنت زي أمانو نخا خمزخا مقنعته نمن تاي دقاقي مخوم إلو نعملاخ حتى تالو حزبو دا يكون نيما وزلو نعملاخ فلت اندم دا باوي بقى سوم دا حراي كبلون يوم املاخ تتصوي علم سي لون كوتيا كبل مخالنير كم من واح زمانات جن اتين املاخ زنبرو موكل اتنا املاخ زنبرس كمزي ياويم يمكو املاخ كو اوياتهم سمعي كو زملس زلو جن اتناي وشتي نجر جن اتناي املاخ الوم زوكلو نجر جن يلا نابز جزيزي عبارنت نويهم بحليفهم مالتي سلازي خاص كم انتاي قال ملكت سقدل لي من لي كان تبولو نخا انتاي كأن بلخا 10 غزي موسى ززارب ابزبوتا زي مالتي كم ابنت انت رينايو تماهري تي حنتناي تغرينيا موالد صانات نشي قول عاسي انتاي تبل كمزي ابيتسبنا يخونا بستفلاليس اورثودوكس باك جراوند خون كلوس كابصاننتو معتبي يغبرلو تقولع ابتا غزيتي اب زعباتا معتب حديث كايت صان زفلتا يله حجي تقول خمس تحقيسا نايكساد كمس تجز الله متع مستر ريا قليلاس او تيارياتني حج انت يا لياكو ايت ملسانيا هصانيا ترغم تاغيرات تزل ايت فلطانيا جن كمزي نعا جن كاب نورمال نايكساد فلايتر يعني استرغما بقى حزب اسرائيل كا املاخ الكا قتلعلو خلخسي كمزي اتتوليدو عابي زلوس ناي بارنت استولديو تزبسحبو زلو سلازي أبو تولالي دخول لد كلوس أملاخ أبوتاتنا زبلو ينبر أملاخ يلو زبلو نجار يكون لك كم تمعتب غيركم حسوا سلازي بزعبا أملاخ زفلت أو يوحد كاب بزعبا أملاخ كاب كتب لهم بقى خمسة أملاخ ينديو إلون كاب زمكعو بزعبا جبت أوان like presentation كأربو يغلون مالتي زم حزب زيو سلازي يقع خمسة موسى 10 جزيس أنتي كبلومين نبلج أني غوز نبر مجمرة مالتي نبتا ناي مجمريا بزعبا جزرت زل الكوانت بي نباني اشتي ملس الى خزارب اغزابيهر ون كزاربو خلوسي بزعبا نموسي يخصد خلوس اتزلخو ايه زلخو مسابوتاتكم املاخ ابراهام املاخ يساق املاخ يعقوب تذكر حججن اتمس ام زنبركوس اسو يزلخو ان بلايخ نموسي اسديدو ስለዚህ ኣብዚ ናይ ህዝብ እስራኤል ካብቲ ኪዳን ነዊሕ ምግባሮም ዝተፈለዮ ላይክ ኣብቲ ግዜ መብላዕገን ዘምጽዎ ለውጥውን ንፈልጦ ኢና ስለዚህ ኣብቲ ታሪኽ እውን ኣብኡ ክንሪኦ ከለናስ ህዝብ እስራኤል ልክዕ ካብ ግብጽ መስወጹስ ናብ ምስጋናኦም የምኳዓትዮም የመስግኑ የብሉ ሕራይ ግን ልክዕ
ግብፃውያን ከም ዝመጽዎም ዘለው ግልጽ ኢሎም መስጠመቱ ግን እንታይ ከምዚ መስሞትካስ ናብ ዓደይ ምለሱ ናብ ዓደይ ቅበሩን ትብሎ ኣብኡ ዶ መቃብራይ ነበረኒ ንምንታይ ኣብኡ ዘይንመውት ምኽንያቱ ካብቲ ኣምላኽ ኣቦታቶም ዝፈልጥዎ ኣምላኽ ጸላእቶም ይፈልጡ ብዛዕባ ናይ ኣምላኽ ኣማልኽቲ ናይ ግብፃውያን ክርእዮም ዝውዕሉ ንግብፃውያን እዮም ክርእዩ ዝውዕሉ ብዛዕባ ኣምላኽ ኢልካዮም መን እዩ ኣምላኽ ኢሉ ከም ዝኽእል ሽዑ ብዚ ግዜ እዚ ማለት እዩ ስለዚኦም ከዓ ኣምላኽ ኣሳጊርዎም ብልዕሊ እቲ ምሻሎ 10 ትእምርትን ተኣምራትን እናገበረስ ኣምላኽ ኣውፅይዎም ግን ከዓ ጽንሕ ኢሎም ከዓ እንታይ እዮም ገይሮም ሙሴ ምስ ደንጎዮም ሲ ተቀዳመይቲ ዝገበርዋ ነገር እንተርኢናያ ክመርሑና ዝኽእሉስ ኣማልኽቲ ኣዳልውልና ዘይነበረካ ነገር ኣይተመጽን ኢኻ ብዛዕባ ጣዖታት ሲ ኣይዕበዮምን እዚኦም ግን ኣብቲ ባርነት ካብ ኣምላኽ ኣቦታቶም ኣምላኽ ጸላእቶም እዮም ዝፈልጡ ሞር ምኽንያቱ ናይ ጣዖታት ክርእዮም ዝውዕሉ ንሳቶም ዝሰግድሎም ግብፃውያን ዘብልዎም ናይ ጣዖታት ክርእዩ ስለ ዝውዕሉ ብዛዕባ ኣምላኽ ናብ ኣምላኽ ካብ ዘእውዩ ገለ ዝመርሖም ዝርአ ነገር ዝጭበጥ ነገር እዮም ክደልዩ ንኣብርሃም ኢልካዮ ኣብርሃም ብእምነት ክወስድ ይኽእል እዩ ኣብርሃም ኣምላኽ ተስፋ ኣትይሉ ነታ ተስፋስ ብእምነት ይሒዝዋ እዚኦም ግን እምነት ዝበሃል ነገር ክመጽእ ኣይክእልኒ ዝጭበጥ ወይ ዝርአ ነገር ዝተሓዝ ነገር እዮም ክብሉ ማለት እዩ ስለዚ እግዚአብሔር ወእስራኤል ስማዕ እግዚአብሔር ኣምላኽካ ሓደ እግዚአብሔር እዩ ወይ ንሱ በይኑ እዩ እግዚአብሔር ኢሉ ጸቂጡ ዝዛረቦም ዘሎ ማለት እዩ ውጽኢት ናይቲ ምስ ኣምላኽ ዘሎ ርክብ ዘይምህላው ከዓ ሓደ ንሱ ዝጭበጥ ነገር ዝርአ ነገር ክደልዩ ከለው ንርኢ ጸኒሖም ከዓ ከምኻ ናብ ግብጽ ክንመለስ ሕሸና እናበሉኻ 10 ግዜ እውን ይዛረቡ ነይሮም ኣብዚኣ እግዚአብሔር ልክዕ እቲ ተስፋ ንኣብርሃም ኣትይሉ ነይሩ እንዲዩ ከምቲ ዝፈለጥና ሕጂ እታ ግዝረት ንኣብርሃም ክዛረቡ ከሎስ ግዝረት ኣላ እታ ግዝረት ጥቕማ እንታይ እቲ በረኸት ኣምላኽሲ ተቐባሊ ክትከውን እያ ትገብረካ ኢልና ነርና ስለዚ ህዝቢ እስራኤል በዓላት የብዕሉ እዮም ኣማልኽቲ መስዋዕቲ የቕርቡ እዮም ነንመዓልቲ ቤት መቕደስ ኣትው የብሉለው ዝተፈላለየ ነገር ኣሎ ግን እታ ናይ ውሽጢ ነገር እታ ናይ ግዝረት ነገር ግን የላን ስለዚህ ሓደ ኣቦ ነቲ ውሉዱስ ከም ዝኹን ተገዘር ጥቕሚ ግዝረት ንባዕሉስ ኣይነገሮን ስለዚህ ከዓ ህዝቢ እስራኤል ናብ ከነዓን ከኣትዎ ምስ ቀረቡስ እቶም ዝሞቱ ሞይቶም እቶም ዝተርፉ ክተርፉ ከለው ኣብ ምዕራፍ 5 ኢያሱ ንርአያሞ ኢያሱ ምዕራፍ 5 ካብ ፈቕደ 2 ኢያሱ ምዕራፍ 5 ካብ ፈቕዲ 2 ጀሚረ ከንብባ በታ ግዜቲኣ እግዚአብሔር ንኢያሱ በልሕ ጽልጽለ ጌርካ ከም በሓድሽ ንደቂ እስራኤል ካልዓይሳዕ ግዘሮም ብሎ ኢያሱ ድማ በልሕ ጽልጽለ አንጺሉ ንደቂ እስራኤል ኣብ ኩርባ ዓራሎት ገዘሮም እቲ ኢያሱ ዝገዘሮም ምኽንያቱ እዚ እዩ እቲ ካብ ግብጺ ዝወፀ ህዝቢ ተባዕትዮ ዘበሉ ኩሎም ተዋጋእቲ ካብ ግብጺ ወፂኦምሲ ኣብ በረኻ ኣብ መገዲ ሞቱ እቶም ዝወፁ ህዝብስ ኩሎም ጉዙራት ነይሮም እቶም ካብ ግብጺ ምስ ወፁ ኣብ በረኻ ኣብ መንገዲ ዝተወልዱ ኩሎም ህዝቢ ግና ኣይተገዝሩን ነበሩ ይብለና ማለት እዩ ኣይተገዝሩን ነበሩ ስለዚ እቶም ኣቦታቶም ክንድምንታይ ካብ ኣምላኽ ርሒቆም ነይሮም ኣብዚ ኩሉ ህዝቢ እስራኤል ኣብቲ በረኻ ክንሪኦ ከለናስ መስዋዕቱ ይቀርብ ኣሎ ንኣምላኽ ክብሪ ይህብ ኣሎ ብዙሕ ነገር ይኮ ዝገብር ዘሎ ግን እዚ ኩሉ እናገበረ ከሎ በቲ ዝርአ ነገር ህዝቢ እስራኤል ዘብሎም ብዙሕ እዩ መስዋዕቶም ይقርቡ እዮም ኣብ ቅድሚ ኣምላኽ እስራኤላውያን ይባሃል እዮም ብዙሕ ነገር ኣምላኽ ማናነን መዓልቲ ምግቦም ኣሎ ኣብቲ ውሽጢ መጺኻ ኣብቲ ዘይርአ ነገር ክትመጽእ ከለኻ ግን ዝተሓወሱ እዮም ዝተገዘሩ ነይሮም ዘይተገዘሩ ነይሮም ስለዚ እቲ ኣምላኽ ኣቦታቶም እቲ ኣምላኽ በአብርሃም ገይሩ ክባርኾም ዝመጸስ እታ ክወርስዋ ትግባእ ምድሪ እንተ ዘይተገዘርካ ክትቀበል ኣይትኽእልኒኻ ነቲ በረኸት ኣባኻ ዘቐብልሲ ክህሉ ኣለዎ ምኽንያቱ ኮንትራት ብኽልቲኡ ይሰርሕ ኮንትራት ሓደ ሰብ ንሱ ስለ ዝፈረመላ በኣቱ ውዳእ ትጸድቕ ማለት ኣይኮነን ስለዚ አብርሃም ከዓ እግዚአብሔር ንአብርሃም ምስተዛረቦስ ንሱ ከዓ እዛ ግዝረት እዚኣ ኣብ መንጎይን ኣብ መንጎኻን ክትህሉ ኢሉ ጸቂጡ ተዛሪቦ ስለዚ ኣብዚ ቦታ እዚ ደጊሙ ጸቂጡ ሕጂ ኣምላኽ ዝብሎም ዘሎ እንታይ ከነዓን ስቂልካ መውራስ ዝባሃል የለን ከነዓን ተጠራኒፍካ ተኣትዎ ኣይኮነን በረኸት ኣምላኽ ኩሉ ህዝቢ ኣምላኽ ስቂሉ ኣሜን ገለ ኢሉ ዝቕበሎ ኣይኮነን በቃ
ተስፋ አምላኽ ክባርከናይ አምላኽ ከም ዝኸብለናይ ስለዝተባህለስ አሜን እናበልኩም ከነአን ኣይተኣትውን ኢኹም ብደገ እስራኤላውያን ኢኹም ማና ኩላትካ ትምገብ ኣለኻ ኩልኻ ኣብዚ ኻስ መስዋዕትና ንመዓልቲ ተቕርብ ኣለኻ ግን ኣሞንጎይን ኣሞንጎኻን ዘላ ቻነል እታረክብ ግን የላን ስለዚ እግዚአብሔር ጸቂጡ ዝደልያ ዘሎ ነገር ከዓ ነዚያ ስለዚ ከምዚ ብጥውርኑፍ እናኸዱ ከኣቱ ከም ዝበሃል ነገር የለን አምላኽ አቦታቶም ሲ አምላኽና ዝብልዎ ነይሩ ህዝብ እስራኤል ግን ብዘይተለወጠ ልቢ ከኣቱ ናብ ከነአን ኣይክእልን ስለዚ እግዚአብሔር ኣብዛ ቦታ እዚኣ ኻስ እታ ትገርምኒ ኣሞንጎኦምን ከነአናውያንን ሲ ሩባ ዮርዳኖስ ከሎ አምላኽ ቀዲሙ ክገዝሮ መኽእል ነይሩ ግን አምላኽነቱ ኸርኢ ምክንያቱ እንታይ ዝደሊ ዘሎ እግዚአብሔር ኣነ አምላኽ ሓደ በይነይ ምዃነይ እዩ ዝብል ዘሎ ንሱ በይኑ ምዃኑ እዩ ኸሪኦም ደሊ ዘሎ አምላኽ ኣቦታትና ጥራይ እናበልኩም ክትነብሩ ይኮንኩምን ኣነ ንዓኻትኩም ሲ ኣምላኽ ንስኹም ከኣስ ኣምላኸይ ትብሉኒ ምዃንኩም ክትፈልጡ እዩ ዝደሊ ዘሎ ስለዚ እግዚአብሔር ኣብዚኣ ኻስ መይሱ ንእሽተይ ምስከዱ ቅድሚ ሩባ ዮርዳኖስ ተዘሳግሮም እኳ እቲኣ ስለ ዘላ ከነአናውያን ከይመፅዎም ከለዉ ተገዚሮም ወድኡ ነይሮም ሕሰቦ ከነአናውያን ኣለው ኣሞራውያን ኣለው ኣብታ ዝፈርሑላ ግዜ ልክዕ ትሩባ ምስ ሰገርዎስ ቃሊዖም ሕጂ ትሩባ ብድሕሪኦም እዩ ዘሎ ከነአናውያን ኣሞራውያን ኣለው ናብ ያሪኮ ምስ ቀረቡስ ኣብዛ ግዜ እዚኣስ ብናይ ተዋጋኢ ዓይኒ ኮንካ ክትሪኦ ከለኻ ንውግእ ተጥቅዖም ኢኻ ዘለኻ መሊስካ ምክንያቱ ዲና ምስ ተዓመፀሲ እንታይ እዮም ገይሮም ክትግዘሩ ኣለኩም ኢሎም ሰኬምሲ ብምሉኦም ኢሎም ምሽ ኣብቲ ቆስሎም ከለው ገና ቆስሎም ከይሓወየ ከሎስ ዓዲ ምልእቲ ከይዶም እዮም ኣጥፊኦማ ምክንያቱ እዛ ዓዲ እዚኣ ተጠቂሞም ኣምላኽ ከዓ ብኣኣ እዩ ከዓ ዝመፅእ ዘሎ ሕጂ ከዓ ምክንያቱ ኣብታ ያሪኮ ክረኽብዎም ዝኽእሉ ግዜ ኣሞራውያን ከቢቦም ከጥቅዕዎም ዝኽእሉ ግዜ ተገዘሩ ሕጂ ኢልዎም ምክንያቱ ምስ ሓይልና ኣለና ብርቱዓቲና ኢሎም እንዲኦም ዝኣምኑ ዘለው ኣይኮነን እታ ልቢ ግን ምሳይ ገና የላን በቃ ኣምላኽ ኣቦታተይ ኢኹም ትብሉ እምበር ኣምላኸይ ዝብል ትብዓትሲ የላን ስለዚ እግዚአብሔር ከኣብዚኣ ኻስ ተገዘሩ ኢልዎም ሰለስተ መዓልቲ ቅድሚ ሩባ ዮርዳኖስ ኮፍ ኢሎም ኣሕሊፎምስ ሕጂ ምስ ተሳገሩ እዚኣ ግን ማንም ዘይብላስ ክግዘሩ ከለዉ ሕሰብዎ ተቐንዚዮም ኣብኣ ኮፍ ኢሎም እዮም ከኣሕሊፎማ ኣብዛ ግዜ እዚኣ እግዚአብሔር እንታይ እዩ ዝብል ዘሎ እዚኦም እቲ ናቶም መንነት ናይ ባርነት ስሌቭስ ተባሂሎም በቃ እዚ መንነት እዚኦም ተቐቢሎሞ ነይሮም እግዚአብሔር ግን ኣብ ፍቕዲ 9 ኢያሱ 5:9 ትሕቲልናስ እግዚአብሔር ድማኒ ኢያሱ ሎሚ ነቲ ናይ ግብፅ ነውሪ ካባኻትኩም አንከራረኽዎ በሎ ስም እዛ ቦታ እቲኣ ክሳዕ እዛ መዓልቲ እዚኣ ጊልጋል ይበሃል ኣሎ ይብል ስለዚ ኣብ እግዚአብሔር ምውካል ሪኦም ኣብዛ ቦታ እዚኣ ናብ እግዚአብሔር ምውካል ኩሉ እቲ ኣለና ዝብልዎ ነገር ኣትሪፉ ኣብታ ቃልዕ ዝኾንዋ ምስ ቆስሎም ከይሓወየ ከሎስ ዘጥቅዕ መፅዩ ኖርማል ንኹሎም ኣጥፊእዎም ክኸይድ ኣብ ዝኽእለላ ግዜ ንኣምላኽ ጥራይ ኣብታ ዝጥሙቱላ ኣትሪፍዎም ስለዚ ኣብዛ ግዜ እዚኣ ኻስ እግዚአብሔር ከኣስ ተገዘሩ ኣባኻ ስቕ ኢልዎም ስለዚ ኣብዛ ቦታ እዚኣ ክግዘሩ ከለዉ እዞም ሰባት እዚኦም ኣምላኽ ጥራይ እንተዘይኮይኑ ማንም ከድሕን ከም ዘይክእል ኣሚኖም ኣለዉ ቅድሚ ሕጂ ኣምላኽ ኣብርሃም ዝብሉ ዝነበሩስ ሕጂ ግን ኣምላኽና ዝብልዎ ትብዓት ኣለዎም እቲ በረኸት ናይ አብርሃም ጥራይ ዝመስል ዝነበረ ሕጂ ግን ነዚ በረኸት ክቕበሉሉ ዝኽእሉ ሓደ ደገ እዩ ዝኸፍተሎም ዘሎ ማለት እዩ እቲ ናይ ግብፂ ነውሪ ካባኻትኩም አንከራረኽዎ ዝብልሲ እዚኦም ውሉድ ባርነት ነበሩስ ሕጂ ግን ውሉድ በረኸት እዮም ክብርና ኣምላኽ ይኾን ስለዚ መንነት ይቀይረሎም ምክንያቱ ኣብ ምድሪ በረኸት እዩ ኣብኡ እዮም ዝግዘሩ ዘለዉ እታ መጀመርታ ህይወቶም ቅድሚ ሕጂ ኣብ ግብፂ ዝተገዝረ መጀመርትኡ ክዝክር ከሎ ግልፅ እንተይሉስ ናይ ባርነት ውሉድ እዚኣ ክትጠፋ ኣይትኽእልና ተሓልና እዚኦም ግን ዝተገዝሩላስ ኣብዚኣ ታሪክ ህይወቶም ትልወጠላ ከም መበገሲ እትኾኖም ዝጥምትዋሲ እታ እግዚአብሔርን ንሶምን ዝተርፍዋ ስለዚ ከም መበገሲ ኮይና ህይወቶም ከዓ ከተቕፅል እትኽእል እዚኣ ማለት እዩ ስለዚ እግዚአብሔር ሲ ወእስራኤል ስማዕ እግዚአብሔር አምላኽካ ንሱ በይኑ እዩ እግዚአብሔር ዝበሎ ስለዚ እዚ ምስ በለ ብድሕሪኡ ግን እንታይ ኢልዎም እግዚአብሔር አምላኽካ ብምሉእ ልብኻ ብኩሉ ሓይልኻ ብኩሉ ነፍስኻ ኣፍቅሮ ወይ ፍተዎ ኢሉ ከዓ ገሊጹ ንእግዚአብሔር መፍታው ዝበሃል ነገር ንእግዚአብሔር መፍቃር ክንብል ከለና እምበር እዚ እዩ ንእግዚአብሔር ኣብ ዘዳግም ሓንቲ ቃል የሬታ ከንብብ 36 ሞንኽፈታ ዘዳግም ምዕራፍ 30 ፍቕዲ 6
ዘዳግም ምዕራፍ 30 ፍቅዲ 6 ንእግዚአብሔር አምላኽካ ብኩሉ ልብኻን ብኩሉ ነፍስኻን ምእንቲ ከተፍቅሮ እሞ በህይወት ክነብርሲ እግዚአብሔር አምላኽካ ልብኻን ልብ ዘርእኻን ክገዝርዩ ልብኻን ልብ ዘርእኻን ክገዝርዩ ክብሩን አምላኽ ይኹን ስለዚ ንአምላኽ አፍቅር ኢልካ ነገርካዮ ንህዝብ እስራኤል ኣብቲ ግዜቲ ከፍቅር እንተደለየውን ከፍቅር አይከልኒ ምክንያቱ እቲ መንነት አለው ናይ ባርነት ነበረ ስለዚ እግዚአብሔር ግን ዝለወጣ ነገር እንታያ እዛ መንነት እዚያ ንአምላኽ መፍቃር ካብ ምስ አምላኽ ዘለና ትብዓት እዩ ዝጅምር እግዚአብሔር መስኡ ከም ዘሎ ብዘይካ እግዚአብሔር ሓንቲ እኳ ክንገብር ከም ዘይንኽእል እዚኣ ዘይፈልጥ ሰብ ንአምላኽ ካብ ገዛእ ርእሱ ወላ ሓንቲ ክገብር ከበርክት ኣይክእልን እዩ ስለዚ ንአምላኽ ካፍቅሩ ተኽእሎም ግን እታ ምግዛር ትበሃል ክትመጽእ ከላ ስለዚ ኢኻ ከምዚ እግዚአብሔር ልብኻን ልቢ እትዘረኻ ዘሎስ ክገዝር እዩ ክብል ከሎ ንአምላኽ ከተፍቅር እትኽእለሉ ዓቕሚ ክበካ እዩ ይዝብሎ ዘሎ ማለት እዩ ስለዚ ናብዚ ግዜ እዚ ኣምፂና ክንሪኦ ከለና ከመዩ ምክንያቱ ኣብቲ ግዜትስ ምትሕንፋጽ እንዲ ነይሩ ኣብቲ ብዓይኒ ክረአዩ ከለዉ እስራኤላውያን ኩላማና ተቐበል ኢልናየና ብዙሕ ነይሩ መስዋዕቲ የቕርብ ግን ከዓ እታ ልቢ ምስ ኣምላኽሲ ከመይ ኣላ ምግዛር ንኣምላኽ ክትፍለ እትገብረካ ምክንያቱስ ከምታ ናይ ቃል ኪዳን ዝበልናያስ ቃል ኪዳን እታ ርክብ እትበሃል ዘላስ ኣሞንጎሃን ኣሞንጎታ ሰበይትን ሰብኣይ ኣሞንጎታ ሰበይትን ኪዳን ንኽህሉ እትገብር ኣሞንጎ ሰብን ኣብቲ ፓብሊክ ዝግበር ነገር ስለ ዘይኮነ ኣሞንጎሃን ኣሞንጎታ ሰበይትን ትግበር ጥራያ እዛ ግዝረት እዚኣ ከዓ ኣሞንጎናን ኣሞንጎ ኣምላኽን ጥራይ እዚ ስለዚ እግዚአብሔር ክርኢ ከሎ ነታ ናይ ልቢ እንዲሁ ዝምርምር ኣብዚ ህዝቢ እስራኤል የምልኹ እዮም በቃ እግዚአብሔር ተዋጋዩ ስሙኻ እግዚአብሔር እናበሉስ ካብ ግብጽ ክወጽ ከለዉ እናምልኹ እዮም ወጽኦም ልብኩም ኣምላኽ የለን ገና ስለዚ ልክዕኩም እዩ ከምዚ ከይተረዳእካስ ትተሓናፈጽ ኢኻ ብሽም እቲ ህዝቢ ኣምላኽ ተባሂልካ ትጽዋዕ ምሻሎ ሰዓቢ ክርስቲያን ትበሃል ኢኻ እታ ልብ ግን ዝምርምር ዘሎ ግዝረት እታ ልብ ዝዕቅና መን እዩ እግዚአብሔር እዩ ሰንበት ንዓይ ኣብዚኣ ሕጅር ኢኹም ንለኹም ክሰብኽ በቃ ናቱ ክሰብኽ ይኽእል እዩ ክበሃል ይኽእል ናቱ ከምዚ ናቱ ከምቲ ወይ ንሳ ከምቲያ ንሱ ከምቲ እዩ ክበሃል ይኽእል እግዚአብሔር ዝመዝን ግን እታ ናይ ሰንበት ዘላ ብቅድሚ ኣምላኽ ከምዚኡ እግዚአብሔር ስለ ዝበልካ ኣይኮነትን እግዚአብሔር ዝመዝን እታ ምስኡን ንስኻን ዘለኻያ ግዝረት ክንድምንታይ ተገዚረ ኣለኹ ንኣምላኽ ክንድምንታይ ልበይ ምስ እግዚአብሔር ኣሎ እሳታ መዐቀኒታ ስለዚ እግዚአብሔር ዝርኢ ዝጥምትካ እዚያ ምክንያቱ ኣምልኾ ክበሃል ከሎስ ንእግዚአብሔር ኣምላኽካ መፍቃር ፓብሊክ ኣይኮነን ከምዚ ፍቅርኻ በቃ ከም ምስክር ኣምላኽ ሰብ እናርኣዮ ተብሎ ኣይኮነን ግዝረትሲ ኣብ መንጎይን ኣብ መንጎኹምን ካልእ መን ኣብ መንጎይን ኣብ መንጎኹምን እምበር ካልእ በቃ ከም መመለክዒ ከምዚ ዳዊትሲ እዚ ዘይግዙር ፍልስጤማዊ ኢሉ ስለዚ ረኣዮ ብዓይኒ ይኮነን እታ ናቱ ግን ይፈልጣ እዩ እታ ናቱ ምግዛር ስለ ዝፈልጥ ስም ኣምላኽ ክጸርፍ ዘኽእሎ ዘሎሲ እዚ ዘይግዙር እዩ ዝሰብ እዚ ምክንያቱ ዝተገዝረ ሰብ ዝመላለሰሉ ዓይነት መመልላስ ምስ ኣምላኽ ኣለዎ ስለዚ እዚ ሰብ እዚ ግን ስም ኣምላኽ ኢሉ ከልዕል ኣይክእልን እዩ ስለዚ ኣብዚ ከዓ ካልእ ሓንቲ ቃል እውን ኣብ ቀዳማይ ነገስት እንተሪኢናሲ ብዛዕባ ናይ ኤልያስ ይገልጽ ኣብ እውን ቀዳማይ ነገስት 18:21 ምሆን ክፈታ ቀዳማይ ነገስት 18:21 ኤልያስ ካብቲ ዝፍለጠሉ ወይ እቲ ዝነበሮ ግዜሲ ኣብቲ ኣካብ ነጊስሉ ኤልዛቤልን ሰበይቲ ኮይና ዝነበረትሉ ግዜ በዓል ዝበሃል ካብቲ ናይ የሮብዓም ዝተፈላልየ ዝኸፍእ እናምፁ እቲ ነቲ ህዝብሲ ልቡ ዝመቕልዎ እዮም ነይሮም ነገስታት ከክመፁ ከለውስ ልቢ ህዝቢ ከኣስ ምስኦም እዩ ዝኸይድ ሓደ ድሓን ዝኾነ ይመፅእ ናብ ፍርሃት ኣምላኽ ይመፅእ እቲ ሰብ እቲ ሓደ ዝገድድ ክመፅእ ከሎ ሒዝዎም ከዓ ነቲ ህዝቢ ከዓ ይጠፍእ ከዓ እቲ ሓደ ኣብ ከምዚ ግዜ እዚ በዓልን እግዚአብሔርን ኣብ ዝነበሮ ግዜስ እቲ ሰብትስ ተመቃቂሉ ተሓዋዊሱ ኣብቲ ዝነበረሉ ግዜ እዚ እንታይ ይብል ኤልያስ ድማ ናብ ዘሎ እቲ ህዝቢ ቀሪቡ
ክሳዕ መዓሲኹም ናብ ክልቲኡ ወገን እትሕንክሱ እግዚአብሔር እንተ ኮይኑ አምላኽ ደድሕሪዩ ሰዓቡ በዓል እንተ ኮይኑ ኸዓ ንኡ ሰዓቡ እናበለ ክገልጽ ከሎ ኣብዚኣ ኸዓ ንርኢ ማለት እዩ ሕጂ ኣብዚ ቦታ እዚ ክንርኢ ከለና ኤልያስ ምትሕውዋስ እግዚአብሔር ካብ መጀመርያ እታ ምትሕውዋስ እንዲጸልይዋ ክሊር ዝኾነ ላይንሲ ክህል ኣለዎ ህዝቢ አምላኽ ዝፍለየሉ ካብቲ ካልእሲ መፍለይ ዝኾነ መለክዕስ ክህል ኣለዎ ከም ተመሳሲልካ ዝበሃል ነገርሲ የለን ኣብቲ ወርሺፕ ኣብቲ ናይ መዓልታዊ ናብራ ክመጽእ ከሎ ኩሉ ከምልኽ ይኽእል እዩ ኩሉ ክዝምር ይኽእል እዩ ኩሉ ካልእ ህዝቢ እስራኤል ከም ዝረኣናዮ ኣብታ ልቢ አምላኽ ክርኢ ከሎ ግን እዚ ግዙሪ እዚ ግዙሩኒ እዚ ግዙሪ እዚ ግዙሩኒ ኣብታ ፍርድ ክትመጽእ ከለኻ ሽዑት እቶም ዝተረፉ ተሪፎም እቶም ዝሞቱ እቶም ፍለይ ኻስ ውሒደት ኮይኖም ጸኒሖም ማለት እዩ እነቶም ዝተረፉ ኸዓ መይሱ ኻስ ንዖም ከዓ ንዓኽውን መግዛር የድልየኩም እዩ ገና ትልብኹም ምሳይ ኣይተወከለን ክብሎን ከሎስ ክንርኢ ጸኒሕና ኤልያስ ከዓ ከምኡ ዝገብር ዘለዎ ኣብዚ ግዜ እዚ ኻስ ልቢ እቲ ህዝቢ እስራኤል ካስ 1000 ግዜ ተገዚሩ ይምጻእ ምስ ግዜ ግን ምስቲ ዝመጽእ ዘሎ ንጉሲ ልክዕ ከምዚ ሲዝንስ 10 ግዜ ክቀያየር ጀሚሩ ተሓደ ይመጽእ ምስቲ ይኸይድ ተሓደ ይመጽእ ኻ ምስቲ ይኸይድ ኤልያስ ከዓ ክሳዕ መዓሲኹም ምስ ክልቲኡ እትሕንክሱ አምላኽ እንተ ኮይኑስ ምስ አምላኽ ወግኑ በቃ አምላኽ አለኒ ህዝቢ እስራኤል ዝብል ሽም ሒዝኩም ኣለኹም ግን ካስ እትተሰግድሉ ተምልኽዎ ዘለኹም ካስ ንሱ እግዚአብሔር ኣይኮነን ይዝብሎም ዘሎ ስለዚ እቲ ታሪኽ ስለንፈልጦ ክልተ መሰውኢ ገይሮም ከም ዝገበሩ ንፈልጦ ኢና ኤልያስ ዝጸለየ ጸሎት ኣብ ኣገን ክንሪኣ ይደሊ ኣብ ፍቕዲ 37 ንርአሞ ኣብ ኣብታ ደሴ ምዕራፍ ቀዳማይ ነገሥት 18:37 እቲኦም ዝከኣሎም ገይሮም ሓንሳብ ነፍሶም እናሓረዱ ዝተፈላለዩ ነገር መስዋዕቲ እቲ ብሓዊ ዝመልስ ኣምላኽ እዩ ኢሎም ነይሩ ሕጂ ካብ 36 ይቕረታ ልዕሊ ለኽጅምራ ኮነ ድማ በታ መስዋዕቲ ብልዒ ዝቐርበላ ግዜ ነቢ ኤልያስ ቀሪቡ ወእግዚአብሔር አምላኽ አብርሃምን ይስሐቅን እስራኤልን ንስኻ ኣብ እስራኤል አምላኽ ከም ዝኾንካ ኣነ እውን ኣገልጋሊኻ ምዃነይ ነዚ ኩሉ ድማ በትእዛዛትካ ከም ዝገበርክዎ ሎሚ ኣፍልጥ እዞም ህዝቢ እዚኣቶም ንስኻ እግዚአብሔር ከም ዝኾንካ ንልቦም ድማ ንስኻ ከም ዝመለስካዮ ክፈልጡስ ምላሽ ሃበኒ ወእግዚአብሔር ምላሽ ሃበኒ ይብል እታ ኣዝያ ደስ ዝበለትን እንታያ ኤልያስ ኣብቲ ግዜቲ ሓዲሙ ተሓቢኡሉ ዝነበረ ግዜ ኣገልጋሊ አምላኽ ምዃኑ ንሱ ኣይፈልጥን ማለት ኣይኮነን ኣገልጋሊ አምላኽ ምዃኑ ንሱ ይፈልጥ እዩ ኣብዚ ቦታ ዝኽምለስ ከሎስ ከምዚ ናይ ኣገልግሎተይ ኮንፊርሜሽን ግበረለይ በቃ ከምዚ ኣገልጋሊ ምዃነይሲ ኣብ ቅድሚ ኩሉ ህዝብስ ከምዚ ኣፍልጠኒ ዓይነት ከምዚ ኦርደይን ግበረኒ ኮነንቲ ጉዳይ ዘሎ ብዝግን እታ ቀንዲ ታናቱ ተሕሞ ዘላ እንታያ ህዝቢ እስራኤል ኣብቲ ተሓዋዊስሉ ዘሎ ግዜሲ እግዚአብሔር ጥራይ ክሊር ላይን ልቢ ክመልስ ዝኽእል እግዚአብሔር ጥራሕ እዩ ክብርና አምላኽ ይኹን ስለዚ ኣብዚ ኸዓ እቲ ህዝብስ ሓይልስ ኢኑ ሓንሳብ ምስቲ ይኸይድ ሓንሳብ ምስቲ ይኸይድ ሕጂ ግን እዚ ህዝቢ ዝስ ሓዊ ከም መውራድ እሱ ይኮነንቲ ጉዳይ ሓዊ ክወርድ እዩ ሓዊ ምስ ወረደ ግን ዋው ኤልያስ እኮ ከምዚ እዩ እናበሉስ ንኤልያስ ወርሽፕ ክገብሩ ንሱ ይኮነንቲ ታሪኽ ዘሎ ሕጂ እውን ንሱ ዘሕመሞ ዘሎስ ልቦም ንስኻ ከም ዝመለስካዮም ምእንቲ ክፈልጡ ሓዊ ብሓዊ እግዚአብሔር ምስ መለሰሲ ንሶም እግዚአብሔር አምላኽ ክብሉ እዮም ከም ልማዶም ጸኒሖም ካልእ ክመጽእ ከሎ ካልእ ክብሉ እንዲኦም ጸኒሖም ሕጂ እግዚአብሔር ይኽብሉ እዮም ግን ከዓ በቲ ዝኸውን ነገር ሕጂ እውን ኤልያስ ዘይኮነ ክጥመሲ ንስኻ ልቦም ከም ዝመለስካዮ ንስኻ ልቦም ናባኻ ከም ዝቕንዓካዮስ ክፈልጡ ክብርና አምላኽ ይኹን ከምቲ ዳዊትሲ እንታይ ኢሉ ልበይስ ኣብ ክንደኻ ኮይኑስ ንገጸይ በቃ ንገጽካ ይቕሬታ ንገጽካ ደለዮ ይብለን ኣሎ ይብል ልብናሲ ገጽ አምላኽ ክደሊ ዘኽእሎ እግዚአብሔር ጥራሕ እዩ ነታ ልቢ ናብ ዝደለየ ከቕንዓ ዝኽእል እግዚአብሔር እዩ ሰብ ኣይኮነን ስለዚ እቲ ምግዛር ግን ናብ አምላኽ ምጽጋዕ ተራ ኣለዎ ናይቲ ሰብ እቲ ምግዛር ዝበሃል ነገርሲ ኦኬ እግዚአብሔር እዩ ዝገዝር እንተይልናስ እግዚአብሔር እዩ ዝፈልልካ ኮፍ ትብሎ ነገርካ ኣይኮነን ግን ካስ ንእግዚአብሔር አምላኽ ምፍቃር ክብል ከሎ እንታይ ልቢ ሓሳብ ነፍሲ ሓይሊ እናበለስ ብኹለንትናኹም ንአምላኽ ኣፍቅሩ ውሳኔኹም ምርጫኹም ምስ እግዚአብሔር ይኹን እዩ ዝብል ዘሎ ብዝኻ
ስለዚህ ንግዚአብሔር መምላኽ ንግዚአብሔር ምግልጋልሲ ናይ ውሳነ ጉዳዩ በቃ እግዚአብሔር ልብኹም ክገዘር እግዚአብሔር ልብኹም ሕጅውን ናብኡ ከቕንዖ በቃ ካብ መሐንካሲ ክትፍለይሉ ኢሉ ኻነፂሩ እዚኣ ዝዛረብ ዘሎ ከምኡ ኣብ ሓድሽ ኪዳን ክንርኢ ከለናስ ብመንፈስ ናይ ኤልያስ መፀ መን እዩ ዮሐንስ ጎይታ ባረካ ዮሐንስ ኣብ ሉቃስ 1:3 ዝተዛረቦ እንታይ እዩ ያ 1:13 እሺ ካብ 1:13 እቲ መልአኽ ንዘካርያስ ዝተዛረበ እዩ እቲ መልአኽ ድማ በሎ ዘካርያስ ጸሎትካ ተሰሚዕልካ እዩ እሞ ኣይትፍራ ሰበይትካ ኤልሳቤጥ ወድቕ ትወልደልካ እያ ስሙን ዮሐንስ ክትሰሚዕኻ ንሱ ሓጎስን ተድላን ክኾነልካ እዩ ብልደቱ ከዓ ብዙሓት ክሕጎሱ እዮም ኣብ ቅድሚ እግዚአብሔር ዓብይ ክኸውን እዩ እሞ ወይንን ዘስክር መስተን ከዓ ከቶ ኣይክሰትድዩ ገና ኣብ ከርስድዩ ከሎ መንፈስ ቅዱስ ከመልኦ እዩ ሕጂ እዚአን ነስተውዕለን 16-17 ንብዙሓት ካብ ደቂ እስራኤል እውን ናብ እግዚአብሔር ኣምላኾም ከመልሶም እዩ ንሱ ብቑዕ ህዝቢ ንእግዚአብሔር ከዳሉ ልቢ ኣቦታት ናብ ውሉድ ንዘይእዙዛት ድማ ናብ ጥበብ ጻድቃን ክመልስ መንፈስ ኤልያስን ብሓይሉን ቀቅድሚዩ ክኸይድ እዩ እናበለ ይገልጽ ማለት እዩ ከምኡ ኣብኣ ስለ ዝኾነት ደሓን ማሪቆስ 1 በኣ ከለኹ ከምብበልኩም ኣብ 1:3 እንታይ ይብል ኣብ በረኻ ዝእውጅ ድምፂ ኣዋጅ ነጋሪ ጎደና እግዚአብሔር ጽረጉ መገዱን ኣቕንዑ እናበለ ይገልጽ ማሪቆስ 1:3 ዘሎ ማለት እዩ ብዛዕባ ዮሐንስ ይዛረብ ዘሎ ጎደና እግዚአብሔር ጽረጉ መገዱን ኣቕንዑ ዝብል ዘሎ ማለት እዩ ስለዚ ናይ ሓድሽ ኪዳን ጥራይ ዘይኮነ ኣብ ብሉይ ኪዳን ኣብ ሓድሽ ብሉይ ጥራይ ዘይኮነ ኣብ ሓድሽ እውን እግዚአብሔር ከዓ ብሙሴ እቲ በረኸት መን እዩ ናይ ሓድሽ ኪዳን ኣብቲ ተስፋ ይወሃብ ነይሩ ነቲ ተስፋ ክቕበልዎስ ምግዛር ኣድልይዎም ኣብዚ ከዓ እቲ ክርስቶስ ዝበሃል ንሱ ንኽመፅእሲ ክፅረግ ዝፍለ ነገር ክፍለ የድሊ ነይሩ ስለዚ ዮሐንስ ካስ ጎደና እግዚአብሔር ኣቕንዑ ዝተጣዋወ ዝነበረ ኩሉስ ትኽ ዝበለ ነገር ክኸውን ኣለዎ እዩ ዝብል ዘሎ ማለት እዩ ኣብዚ ሰዓት እዚ ናባና ክመፅእ ከሎ ካስ ጎይታ ተቐቢልና ኢና እቲ በረኸት ኣምላኽ ኣለና እቲ ዘሎ ክንወርስ እታ ህይወት ካስ ተቐቢልና እያ ተወዲኣታ በረኸት ኣምላኽ 4 ነጥቢ ኢላ ትዕፆ ነገር ኣይኮነትን ገና እንወርሶስ ቤት ኣለና ነዚ ቤት እዚ ክንወርስ እቲ ናይ ዘለዓለም ህይወት እውን ከነውሕስ እንተኮይና ከዓ እንታይ ዝብል ዘሎ መገዱ ኣቕንዑ እታ ልብስ ምስ ልባ ኣምላኽ ክትጽጋዕ ከላ ጥራይ እዚኣ ተውሕስነታ እታ በረኸት ኣምላኽ ውሕስነታ ኣብ ህይወትና ክትጸንዕ እትገብራስ እንታይ እታ ልቢ ምስ ኣምላኽ ክትውግን ከላ ኣምላኽ መንፈስ እዩ ቶም ሰግድሉ እንታይ ኢሎም ብመንፈስን ብሓቅን ክሰግድሉ ይግባእ ይብል ስለዚ ቀደም ደቂ ዘይምእዛዝ ዝተፈላለየ ነርና ኢና ብመንፈሱ ግን ካብ ደቂ ዘይምእዛዝ ናብ ውሉድ ኣምፂልና ንነፍሲ ወከፍና እዚ ኣምላኽ መንፈስ እዩ ብመንፈሱ ገይሩ ዝሰርዑ ሓቂ እትብል ነገር እንተይልና ከዓ ንሓቂ እግዚአብሔር ምንታይ ይደልዮ ይብል ኣብ ውሽጢ ስለዚ እግዚአብሔር ክጥምት ከሎ ኣነ ጎይታ ተቐቢለ ዝተፈላለዩ ዘለኒ ትምህርትታት ወሲደ ሰንበት ሓብር ኣለኹ ንሱ مساخوم يصبو انا مساخوم كحبر ناي معلتي كابتي مسحوات كوينكا اتبارخلو حبرت الله بقى ገጽ حواتك اختري سنبت كات املاح زبلو ነገር ክትሰምዕ ጽብቆይ እቲ ዘሎ ዝተረፈ ዘሎ ማዓልትታትና እቲ ዘሎ ሰሙናትና እግዚአብሔር ኣብቲ ግዜ ትዝጥመት ግን እንታይ ልቢ ነታ ሐቅ ዝደልያስ አውሽጢዩ አምላኽ መንፈሲቶም ንሐቂ ሰገቲ ይብል አቦኹም ዝዝበሉ ሰገቲ ዝደሊ በቃ ቀዳማይ ዝተለወጡ ኩልና ዝተለወጥና ኢና በክርስቶስ ውሉድ ኮይና ብድሕሪኣ ግን ብመንፈስን بحقن اتحققها اتهلب بيمس أملاخ كتوجن كلا تريا كبرنا أملاخ يكون ذات قصيزيا أم بيبنا يمودع تخود رومي كلتا عسران شمونتن
رومي كلتا عسران شمونتن بزرق أيهوداوي مخان أيهوداوي أي كونان أمو إتا بزرق أبسقا تقبر جزرتون أي جزرت أي كونتن إتبوشتو أيهوداوي زخونا جنا نسو أيهوداويو إتا جزرت جزرت لبي بمنفس إيا أمبر بفيدل أي كونتن إتين أدعوين كاب أملاخ يمبر كاب سب أي كونان يبل سلازي إتي لبنا كل جزينا أملاخ كدلي زقولو إتا أبانا حدير زولو منفس أملاخ ترحيو بقى لبي نامس أملاخ كتوجن كل جزي جز أملاخ ترى كدلي زخلا كمزي هو تايت التحاوسن مالتها يكونتن أبتي مبرتع مدياب مورد مدياب أبزلو جزيسي كمزي زم ساسل نجرالو جن جزار سناس كين عشوا بقى ناي جوي تاينا كم تهزب إسرائيلي نايلهم زمك حواس أنا أملاخ زت فلو خيل كاتب بلوت رأي زي كونس لب زمرمر إكشابيري إذا مسؤول الله تو جزرت زفلتاس نصيو نسو بينو ترايو سلازي إذا أخا لبناس مس أملاخ توجن زخلنا منفس أملاخ الله كم تي إلياس بلو أتعلب بين السخات ملسا خمز اللخا ما أنت خفلتو بقى سلازي إجابي هير تراحين لبق مل السخال إجابي هير تراحين عنا هوت ناس مسؤول رايك توجن كجبر زخال كبرنا أملاخ يخون بزيئة كنت سألينا أملاخ يبارككم سكي حتى كنت قلينا بكرم أملاخ إجابير بزا ساعات زيا بحكي نعي تزاربنا ندو بحكي زغال زيا كم ببا كدالو خلقوس نلبي بزا قال زيا تتنكفه سلازي نفس وكفنا كا بزا غزي زيا كا بكرم أملاخ اسك كنت قلينا إجابير لبينا بخا كوجن زت حواوس كوو انتلو جابير زي استوعل كوان تولو نحكي أوشتي قاتدليا بزا ساعات زي اللبي مسخا كوجن نعخا كجزرلكا جابير كف الليل كا رد عني بحكي أفكر ما أملاخ نتصلي منفس قدوس علنا إجابير ترايو نلبي زملس إجابير ترايو حيل زهب نذكر إسرائيلاوين صلاتهم تخبيبهم عبزنا فرو لجزيس دقاف زخانو بنسيو تجازروا يلوس نسوجن حلوا خوينوهم سلازي إجابير حيلنا إيو بحكي لبي إجابير مسخاك وجنزخ لني حيلي نقول له بحكي بروح إجابير أبو منفس قدوس لبنا كتفلي هاليلويا إجابير أبو نسخة التمزنو أفكر ميها فاليو زلو هيوات كهلوانا هاليلويا منفس قدوس بروح إجابير أملاخ سلزاق زيزي أنا مسكنك كالنا إجابير أبو هياويخا لومون اللوخا مونغون أمو كبرن هبكا جابير أملاخ بقالكا غيركا نلب نفس وكفنا تزاربكا أخمو كبر نهبكا جابير بغنتوك الكاي تمتصنيخا لما أنتي كتفوسنا جابير أملاخ سلز فتخا تمسجن جابير أملاخ كابزوت أنا يو كتملسنا جابير مجدنا كنقنع كترد أنا منفس قدوسنا بخا نقرب بزي بأخا بشم يسوس حانتخن قبراين خيلن بروح جابير أملاخ كترد أنا جابير أملاخ اتدقاوي هوتنا مستمننتنا كم مساسل جابير نعخات راي كنوجن هوتنا نعخات راي كتفله بشم يسوس نتسلي تصبقنا نسخاخا جابير نسخا كتكبرلنا كلخات رايو معرقنا جابير أبو لبنا بزا ساعات زي جزر منفس قدوس بزي باخا حنت نقبر عين خيلن سلت سمعنا نمسكنك بزا معلت زي أجابير لبنا نبخا سلزقناك نمسكنك لنا كبري أملخو مسجنا بين خانس خوسد آمين ويتباركم
كبرنا أملاخ يا أبي هري باركة ندابزح يبزحك emergency حبريت عندها أو خلاص سامهم ببا DF JK شمونته شدشت شعات قصرة تويتا كوريلا ذلو سبنتلو توكي قبل واخلو قلت فيكم وسدوا ولكم علو على دي كده كمادو DF JK 869 تويتا كوريلا سعدة እሺ በዚህ ሳይድ እዚህ አይደለ ተረኺባል እሺ አረ ያብየር ባርኩም እሺ አምላክ መስገን ስለ ጽናሕና ናይ ቃል አምላክ ጊዜ ና አምላክ ነመስግኖ ናቱኻ እግዚአብሔር ያዕዚዙ ይባርካ ብሩኽ እግዚአብሔር ሓዳርካ እግዚአብሔር ህይወትካ ዘመን ህይወትካ ይባርኽ እግዚአብሔር ባርካ እስከ ሓደ ጻውዒት ክጽውዐ አምላክ መስገን ምናልባት ኣብ መንጎና ሓደስትን ተልኹም በዘማዓት እዚኣ ድማ ንጎይታናን መድሓኒናን ኢየሱስ ክርስቶስ ክትቀበልዎ ትደልዩ እንተልኹም ብፍቃድኩም ማለት የአምላክ መስገን አመንጎና እንተለ ንጎይታ ዘይተቀበለ ናይ ህይወት ወሕስነት ዘይብሉ ሞይቱ ናበይ ከም ዝኸይድ ዘይፈልጥ ሰብ እንተሎ ታማዓልት መድሓን ሕጅያ ይብልና እግዚአብሔር ቃል ስለዚህ እግዚአብሔር በዕላማ ናብዚ ቤት ዝምጽኢካ ናብዚ ቤት እዚ አምጽኢኪ ነዚ ቃል ዝውን ክሰምዕ አኺልኩም አለ አምላክ መስገን ስለዚህ ንጎይታ ክቅበል ዝደል ሰብ እንተሎ እዳው የልዕልሞ ክንጽልጥ ራይና ንጎይታ ክቅበል ዝደል ሰብ እንተሎ ብዙሕ መዓልቲ መጽኢኻ ክትከውን ትኽእል ኢኻ መጽኢኽ ክትከውን ትኽእል ኢኺ ነገር ግን እሱ ውሕስነት ኣይህብን እዩ እቲ ውሕስነት ድህብ ንጎይታ ምቕባል እዩ ሓደስ እንተለኹም ንጎይታ ድማ ክትቅበልዎ ፍቓድኩም እትህቡ እንተለኹም እታ መዓልቲ መድሓን ሕጅያ መዲና ዓለም እግዚአብሔር እዳው ዘርጊሑ ይጽበየኩም ኣሎ እዳውኩም አልዕሉ እሺ ይርኢ ያለኹን ያብሔር መስገን ኣብቲ ዝቕጽል ክንሓልፊና ስለዚህ ቅዱሳን ነፍስ ወከፍና እንኳዕ ብሰላም ብድሓን ናብ ቤት አምላክ መጻና ከምዚልና እግዚአብሔር ቃሉ ክንሰምዕ ንአምላክ ሃዲእና ከነምለኽ እግዚአብሔር ዕድል ይብናሞ ስም እግዚአብሔር ተመስገነ ይኹን ስለዚህ ኩልና እንኳዕ ብሰላም ብድሓን ኣብዚ ቤት አምላክ መጻና እግዚአብሔር ባርኩም እሺ አጋይሽ እንተለኹም ክንላለየኩም ንመጀመሪያ ጊዜ ናብዚ ቤት አምላክ ድመጸ ሓዊ ሓብት እንተሎ ካብ ርሑቕ ካብ ቀረባ ሰላም ክትብሉና ሰላም ከአኽንብለኩም እዳብኩም አልዕሉ መጀመሪያ እንኳ ዳሕን መጻኹም ድሕሪ ድማ ክንላለ አምላክ መስገን እሺ ሽምካ ካበይ ከም ዝመጻኻ ትላለየና ኢኻ ካብ ዘለኻዮሙ ትስእበት ተኽኢልካ سلام هبزع المخ كاب جوفا برهان وينجيل شميكا أليكس منقس بحال قدم سلسة معطاتي يا أبير باركة ودحن متصخا أليكس يا أبير باركة كال انتلو كال قاشا انتلو داوكم على العلو الشي درأي يلن نايلو ما أنتي قاشانا أليكسي مالتي أليكس مقعد حن مسخا يا أبي رواركا مقعد بسلام نبزا عبد زي أمساكا بلاهم مسكن سلزي أبتدل لنا نحبرت كزي سلام كنبلا كاينا زي بيت زخاء بيت كايو زم قدسان كأخلهم لحوات كاينا مالتي بلاهم مسكن مقعد بسلام بدحن مسخا يا أبي رواركا الشيء نبزا قصل حبريتا كحلف دحلفه كم تحبر مالتي ناي قدمه مرعى تمرتي نمن اسيات فاسر دحلفه ورحي كم نجمره كم تحبرناون لما عنتون قصليمو كلكم من اسيات ابتزلو بروجرام تساتفو بيت كريستيان حضرا تبل مالتي دحري بروجرام ابزي اكصنح مالتي يا بير باركم نعهم زخونون تدالولكم ነገር አሎ
ካለ ንሓውና ዮናስ ሃይለ ማለት ዲያቆን ዮናስ ሃይለ ኩሉና መብዛሕትና ንፈልጦ ንኾይና ዲያቆን እዩ ስለዚ አቡኡ ዓሪፎሞ ስለዘለው ስለዚ ከምቲ ኩሉ ግዜ ንገብሮ ኣብዚ ምዕጻዊ ሓዘን ክህልወናይ ኩሉና ከዓ ሰላም ክንብለና ዮናስ ሃይለ ዲያቆን ማለት እዩ ስለዚ ካብዚ ኣወዲና ተኺልና ናብታ ናይ ሕብረት ግዜ ኢና ክንኣቱ ማለት እዩ ካለ ብዛዕባ በብ ከባቢኡ ዘሎ ናይ ባይብል ስታዲ ፕሮግራማት ኩሉና ፍላይካ አባላት ማለት እዩ ኣብቲ ዝጥዕመና ከባቢ ኣብቲ ጥዕመና ግዜ ኣምላኽ መስገን ክንሳተፍ ቤተ ክርስቲያን ከዓ ብጣዕሚ ፀቂጣ ሓደራ ትብል ማለት እዩ ስለዚ ኣብ ባይብል ስታዲ ዘሎ ረብሓ ኣብ ባይብል ስታዲ ዘሎ ምሕቋፍ ፍቅሪ ሕውነት ቀሊል ኣይኮነን ማለት እዩ ስለዚ ዘይተጠርነፍና እንተለና ነገልገልቲ ንሓብር እሞ ኣብቲ ጥዕም ቦታ ወይ ከዓ ኣብቲ ጥዕም ግዜውን ስራሕ ዘይጥዕመኩም እንተሎ ክትሳተፉ በአካል ከዓ ስለዝኾነ ቤተ ክርስቲያን ሓደራ ትብል ስለዚ ኩሉና አባላት ኣብቲ ዘሎ ተኻለ መጠን ክንሳተፍ ሓደራ ንብል ኣለና እግዚአብሔር ይባርኩም ፕሮግራምና ከምቲ ኩሉ ግዜ ሰንበት 10 ፈረቃኒ ጅምር ተኻለ መጠን ኣብ ግዜና ክንመጽኻ ሓደራ ንብል እግዚአብሔር ይባርኩም ዘለና ኩሉ መደባትውን ኣብዚ ብድሕሪት ኣሎ ንዑ ከዓ ክንስዕቦ ብጣዕሚ ጽቡቕ እግዚአብሔር ይባርኩም ፓስተር كما يوعلكم كل سلام كبرنا أملاخ نأملاخ حسك أبصق أملاخ نانبركا تنايك زي أبيهر بركات تنايك زي أبيهر سلام تنايك زي أبيهر مغري الله أباه زب البوت عصابة سحني إلو نايب حكي هزب أملاخ مخانا حاليوت أملاخ قسنة أملاخ ناتو زلا عالما وبركات تماقل تخنكون أزي كبر عجاي እግዚአብሔር ይስተመስገነ ይሁን ስለደቀና አምላክና መስግኖ ስለናቱሃን እግዚአብሔርና መስግኖ መንእስያትና መመሊሱ እግዚአብሔር ጸጋን ኃይልን ያጥቆብ እሶም ተረከብትና ስለዝኾነ ናኦም ከነታብዖም አጅኹም ክንብሎም ምልአት ካብ አምላኽ ጥራሒና ንጽበ እግዚአብሔር ይመስገን ብጣዕሚ ደሲልኒ ከምዝናተይ ከአደቅኹም ከምዝ ክትርእይዎም እግዚአብሔር ይብቅዕኩም እግዚአብሔር ይመስገን محرت እግዚአብሔር እዩ ናይ በሐቂ ከምዚ ክብሎ ዝጸንሐ ልብ ዘቅንዕ ልብና አቡ ዘጸግዕ እግዚአብሔር ስለዚ ኩሉ ሰዓት ኣብ አምላኽ ተስፋ ንግበር አምላኽና አና ክጽውዕ ከሎ ዘርእና እንኮላይ ክርስተይ እመንሞ ንስኻን ቤትካን ስለዝብል እግዚአብሔር ይመስገን ኩላህና ክንተስኢና ስለቲ ዝቀነና ናይ ጾሙን ጸሎትን ግዜ ከዓ ኩልኻትኩም ኣብዚ ተሳተፍኩም እግዚአብሔር ይባርኽኩም አቱም ንእግዚአብሔር እተዘክርዎ አይተዕርፍዎ እግዚአብሔር እሲ ንምድርና ንዕረፍቲ ንምስጋና ምኽንያት ክሳዕ ዝገብራ مملادنا خنقصلينا صلوتنا خنقصلينا ناي بحقي بهزبنا خنعرف ناي مدرنا دحان كنسمع እግዚአብሔር እንበር ከምዛ አብ ነገር ገይርልናልና አምላኽ ከነመስግን ምእንቲ ነቱ ሁሉ ዝኽእል አምላኽ ኩሉ ሰዕ ስለምድርና ክንጽልፍ አድ አምላኽ እግዚአብሔር ይመስገን እግዚአብሔር ከአኸር ይናይ ሃሌሉያ እግዚአብሔር አቦ ደጊምና ነመስግነካለና ክትምስገን ዝግባአካ ክትውደስ ዝግባአካ ኣብ ሰማይና ምድርን በይንኻ አምላኽ ዝዳረገካን ዝመሳሰለካን ዝይብልካ አምላኽ ሐቂ ህያው ኮይንካ ካብ ዘለዓለም ንዘለዓለም እትነብር ትንፋስ ዘለዎ ሁሉ ፈቲኸ ይፈተወ ፍግም ኢሉ ሰግደልካ ንኹሉ ገዚእካን መሊኽካን እትነብር አዚኻ ስልጡን አዚኻ ጉኑን አዚኻ ህያው ዘይትደክም ዘይትሐልፍ ዘለዓለማው አምላኽ አቦናን አምላኽናን ስለዝኾንካ ክብር ንህበካለና በሐቅና መስግነካለና بجكخ مسجن بجكخ أو الداسي قبل زقبه أب سماي أم مدرب تحت مدري يلن نابز برهان فلت أتزس لازم كان نخ أنا مسجنك كم هزب خاخت فلي الناس اللي فتقخ نمسجنك لنا
እግዚአብሔር አምላኽ ልብ ነፍስ ወከፍ እትፈልጥ ንስኻ ኢኻ እሞ እግዚአብሔር ከም ትዝመጸቃልካ ኸዓ እግዚአብሔር አምላኸይ ልብና ንዓኻ ዝተገዝረ ክኸውን ብውሽጥና እግዚአብሔር አምላኽ ንዓኻ ክንጸምዓካ بمنفسك እግዚአብሔር ንኹለንተናና ክትገዝእ ክትመልኽ ክትቆጻጸር እግዚአብሔር ገዛእ ርእሰይን ህዝብኻና አኻ የማዕቁብ ኣለኹ ክጽብቀልና እግዚአብሔር አምላኽ ክንዓርፍ ክትዕመና ክንዓግብ ንህይወትና ፈጣሪናን መድኃኒናን ንስኻ ክትገዝኣ ኸለኻይሞ ብዘይከልካል እግዚአብሔር ብዘይቅድመ ኹነት ኩለንተናና ክትገዝእ نحنا بخلو كنفرحكا تعتيلنا كنجزاكا كدقفنا እግዚአብሔር أبصت صبح كتمخرنا كتمعدنا እግዚአብሔር أملاخ سقومتنا خانا فقدك خطبق كتردعنا نتسلل لنا سلسمع كنا نمسجنك لنا كابنجو جميرهم أب كل مدى أقلقلت كقلقلو زو على قدسانكا بشم يسوس نبارخهم علنا بقويتا بيسوس يبارخو هيوتهم زتبارخ يكون بيتهم بسلام بعرفت زمل يكون زرعهم يبارخ እግዚአብሔር أملاخ هللويا قدلو حزبها تملء حتو حزبها تملس بكل خا تحياويت يتكابل على حزبها تكون تصللخ እግዚአብሔር ናይ ምድርና ነገር መወዳእታ ክትገብረሉ ፍትሕ ከተውፅእ ዶብና ክትቀጽር ሰላም ክኸውን እግዚአብሔር ንህዝብና ካብ ፍርሕን ስምባድን ካብ ምፍንቃልን ስደትን ካብ ከርተት ክትባልሆ ኣብታ ምድርን ስኻ ክትገዝእ ይኹን ዝበልካዮ ክኸውን ክጸንዕ እግዚአብሔር ምድርና ህዝብና መራሕትና ንኣኻ ሕሊፍና ንህቦም ኣለና ፍቃድካ ዘበል ኣብታ ምድሪ ይፈጸም ናትካ ፍቃድካ ሰናይ እሞ ሰናይ ስለትገብር ክብር ንህበካ ኣለና እግዚአብሔር ኩሉ ምኽርጋንንቲ ኩሉ ምኽር እኩያ ሰባት بشم يسوس يزرزر أيخون እግዚአብሔር أملاخ دحر دقيمس سلام دا أتأوج دحر دقيمس عرق دا أتأوج دحر دقيمس እግዚአብሔር معباله لمعات دا أخون تامدري حزبنا عرفوا من سياتنا عرفهم زنبر لا مدرتخون እግዚአብሔር ስለ ሰማዕካና ነመስግነካ ኣለና ካብትን ልምነውን ብዛዕሲስካ ክትገብር ይካለካይሞ ክብር ንዓኻ ንበይንኻ ይኹን هللويا እግዚአብሔር ይባርኽኩም እግዚአብሔር ይሐልኹም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ኸያብኩም እግዚአብሔር ገጹ ይብርሃልኩም እግዚአብሔር ጸጉኡ ኸያብኩም ናይ ጎይታና ኢየሱስ ክርስቶስ ጸጋ ናይ እግዚአብሔር አቦ ፍቅሪ ናይ መንፈስ ቅዱስ ሕብረት ምስ ነፍስ ወከፍኩም ይኹን አሜን ሰላም አቤትን አብደከን በሁሉ